ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 20 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ድማ ንፍልም። ዘለናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት ምዃኑ ፕሬዚደንት ኢሳያስ ገሊጹ። ኣብ ዞባ ጋሽ ባርካ ምሕጋዝ ጽጉማት ወገናትን ብዝተወደበ መልክዑ ይቕጽል ኣሎ። ኣብ ምምሕዳር ከባቢ ሆሚ ብዝተዋደደ ስርዓተ ቀረብ ማይ ኣብ ህይወት ነበርቲ መስተርሆት ፈጢሩ። ኣብ ኣሜሪካ ብሕማም ኮሮና ቫይረስ ናይ ዝሞቱ ቁጽሪ ናብ ልዕሊ 40,000 ክብ ኢሉ። ኣብ ኬንያ ብርቱዕ ዝናብ ዘስዓቦ ሓደጋታት ሰብኣዊ ጉድኣትን ንዋታዊ ክሳራታትን ወሪዱ። ኣብ ናይጄርያ ሸፋቱ ብዝፈጸምዎ መጥቃዕቲ ብውሕዱ 47 በርጌስ ተቐቲሎም። ፕሬዚደንት ኢሳያስ ኣፈወርቂ ብ18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን መልእኽቲ መኸተ ምምሕልላፉ ይዝከር። ብመልክዕ ጸብጻብ ዝተዳለወ ቀንዲ ትሕዝቶ ናይቲ መልእኽቲ ስዒቡ ክቐርብ እዩ። ዘለናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት ምዃኑ ፕሬዚደንት ኢሳያስ ኣፈወርቂ ገሊጹ። ፕሬዚደንት ኢሳያስ 18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን ኣብ ዘመሓላለፎ መልእኽቲ፣ ሕማም ኮሮና ቫይረስ ኣብ ዘመናዊ ታሪኽ ዓለም ብኹሉ መለክዒታት ዘይተገመተ ሃንደበታዊ ኲናት ምዃኑ ብምጥቃስ፣ ብዛዕባ መበቆሉን ኣመጻጽእኡን ኮነ ናበይ ክምዕብል ከም ዝኽእል ንፈልጦን ክንግምቶ ንኽእልን ስለ ዘየለ፣ ከም ኲናት ለበዳ ክሳብቲ ለበዳ ብዘተኣማምን ዝበንን ብዘይካ ምርጋጥ ምሕያል ካልእ ሕርያ ከም ዘይብልና ኣስሚሩሉ። ማዕረ መኸተ ንኲናት ኮሮና፣ መኸተ ልምዓትና ዓጸፋ ኣሐይልና ክንሰርሕ ኢና ዝበለ ፕሬዚደንት ኢሳያስ፣ ለበዳ ኮሮና ኣተኩሮና ክዘርግ፣ ከሰንፈናን ክመልከናን ስለ ዘይብሉ፣ ተታሒዝናዮም ዝጸናሕና ልምዓታዊ መደባት ብዓጸፋ ከነሕይሎም ክንሰርሕ ምዃንና ድሕሪ ምርግጋጽ፣ ክሳብ መወዳእታ 2020 ንክራማት ዘድሊ ምድላዋት፣ ምምካት ለበዳ ኣንበጣ፣ ሕርሻዊ ልምዓትን ምሕያል ናይ መስኖ ዓቕምናን፣ ምድራኽ ልምዓት ትሕተ ቅርጺ፣ ብቐንዱ ድማ ጽርግያታት፣ ምድንፋዕ መደባት ልምዓት ማይ፣ ምምሕያሽ ህዝባዊ መጓዓዝያን ኣገልግሎት ኤሌክትሪክን፣ ከምኡውን ምውሓስ ቀረብ መሰረታውያን ሃለኽቲ ዘጠቓልሉ ተታሒዞም ዘለዉ መደባት ምዃኖም ብዝርዝር ኣብሪሁ። ፕሬዚደንት ኢሳያስ ኣስዒቡ፣ ኣብ 2021 እውን ኣብ ክንዲ ናይ ሕላፍ ሰዓት ጉያ ጉያ ብንጹር ዝተገምገመን ዝተኸለሰን ፕሮግራማት ጉዕዞ መኸተ ልምዓት ክቕጽል ምዃኑ ብምንጻር፣ ምስ ዘይተርፍን ዘይሰማማዓን መኸተ ለበዳታትን መኸተ ልምዓትን ዝጠልበና ኣበርክቶ ብምልኣት ከነቕርብ እናዓየና፣ ምስ ዛጊት ተመስኪሩ ዘሎ ህዝባዊ ንቕሓትን ድልውነትን ምስ ዓጸፋ ጉያ ሓይልታት ምክልኻልን ብምሉእ ምትእምማን ከም እንምርሽ ከም ዘየጠራጥር ኣነጺሩ። ኣብ መወዳእታ ፕሬዚደንት ኢሳያስ፣ ኤርትራውያን ኣብ ወጻኢ ከም ወትሩ ንዘመስክርዎ ሱታፌ ብምምስጋን፣ ኪኖ ኮሮና ንዝሓሸ ዕድላት ክዳለዉ ብምዝኽኻር፣ ሰናይ ምንዮት፣ ርሑስ ፋሲካ፣ ብሩኽ ረመዳን ምስ ጥሉል ክራማት ተመንዩ። ኣብ ዞባ ጋሽ ባርካ ብደረጃ ሃገር ጸኒዑ ብዘሎ ግዝያዊ መምርሒታት ብኣሉታ ዝተጸልዉ ጽጉማት ወገናት ናይ ምሕጋዝ መደብ ብዝተወደበ መልክዕ ይቕጽል ኣሎ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ነበርቲ ዝተፈላለያ ንኡሳን ዞባታት ንመሰሰኒ ማዕከን መኸተ ሕማም ኮሮና ቫይረስ ከምኡ እውን ንምክልኻል እቲ ሕማም ዝወጸ ግዝያዊ መምርሒታት ብኣሉታ ዝጸልዎም ብዕለታዊ ሸቕለት መነባብሮኦም ዝመርሑ ወገናት ደገፍ ይገብሩ ኣለዉ። በዚ መሰረት ነበርቲ 19 ምምሕዳራት ከባቢ ንኡስ ዞባ ሞልቁን ኣብቲ ንኡስ ዞባ ዝነጥፋ ትካላት ወሃብቲ ኣገልግሎትን 450,000 ናቕፋ ከም ዝወፈዩ ካብቲ ምምሕዳር ንኡስ ዞባ ዝተረኽበ ሓበሬታ ኣፍሊጡ። እቲ ኣበርክቶ ነበርቲ ምምሕዳራት ከባቢ ገዛ ቀላቲ 4880 ናቕፋ፣ ዓዲ ኣጓልዕ 7540 ናቕፋ፣ ሓድሽ ዓዲ 10,140 ናቕፋ፣ ዓዲ ጸጸር 12,240 ናቕፋ፣ ማይ ኣፋልስ 8740 ናቕፋ፣ ደንበ ክሳድ 11,420 ናቕፋ፣ ደራቡሽ 7720 ናቕፋ፣ ጎናይ ሳግላ 6140 ናቕፋ፣ ጀጃሕ 5120 ናቕፋ፣ ኣፈንተራ 13,000 ናቕፋ፣ ደንበ ጤረር 10,940 ናቕፋ፣ ፈውሊና 10,000 ናቕፋ፣ ሞልቂ 16,000 ናቕፋ፣ ትኹል 10,040 ናቕፋ፣ ዓዲ ኳኳት 10,920 ናቕፋ፣ ኣይተዓብር 10,760 ናቕፋ፣ እንዳባ ስምዖን 11,080 ናቕፋ፣ ዓዲ ምሕረት 12,000 ናቕፋ፣ ዓዲ ገሚዓ 10,130 ናቕፋ። ኣብቲ ንኡስ ዞባ ዝነጥፋ ትካላት ወሃብቲ ኣገልግሎት ድማ 261,190 ናቕፋ ዘወፈይዎ እዩ። ኣብ ከተማ ኣቑርደት ድማ ዝተፈላለዩ ውልቀ ሰባት፣ ትካላትን ማሕበራትን ነፍሲ ወከፎም ካብ 1,000 ናቕፋ ክሳብ 10,000 ናቕፋ ከወፍዩ እንከለዉ፣ ማሕበር ኣፍረይቲ ኣሕምልትን ፍረታትን ኣቑርደት 50,000 ናቕፋ፣ ማሕበራት ኣፍረይቲ ጸባ ኢንገርነ፣ ዓደርደን ጃጌን ነፍሲ ወከፈን 10,000 ናቕፋ፣ ወናኒ ሆቴል ሳቮያ 10,000 ናቕፋ፣ ትካላት መፍረ ሕብስቲ ኣቑርደት 6,000 ናቕፋ፣ ብድምር 229,000 ናቕፋ ተበርኪቱ። ምስዚ ብዝተኣሳሰር ድማ ነበርቲ፣ ሰብ ትካላትን ካልኦት ኣካላትን ኣብ ከተማ ባረንቱ ምምሕዳር ቢያራ ንዝርከቡ 130 ጽጉማት ወገናት ናይ እኽሊ ደገፍ ከም ዝገበሩ ኣመሓዳሪ እቲ ምምሕዳር ከባቢ ሓቢሩ። ኣብ ንኡስ ዞባ ድገ ድማ ተቐማጦ ምምሕዳራት ከባቢ ሓሻኪቶን ኬሩን ንጽጉማት ስድራ ቤታት ተመሳሳሊ ናይ እኽሊ ሓገዛት ክገብሩ እንከለዉ፣ ሓደ ገባሪ ሰናይ ነባሪ ከተማ ኣቑርደት ድማ ብዘይካቲ ንምስሳን ማዕከን መኸተ ሕማም ኮሮና ዘወፈዮ 10,000 ናቕፋ ን30 ጽጉማት እኽልን ሽኮርን ዘጠቓልል ሓገዝ ከም ዝገበረ እቲ ዝበጽሐና ሓበሬታ ኣፍሊጡ። ነበርቲ ምምሕዳር ከባቢ ሆሚብ ንኡስ ዞባ ፎርቶ ሳዋ ዝተዋደደሎም ብጻህያዊ ጸዓት ዝሰርሕ ዘመናዊ ስርዓት ቀረብ ጽሩይ ማይ ኣብ ኩሉ መዳያዊ ህይወቶም መስተርሆ ከም ዝፈጠረ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ብክፍሊ ሃብቲ ማይ ዝተጸንዐን ብፕሮጀክት ዓዲ ሃሎ ዝተተግበረን መደብ ምኹዓት ምንጪ ማይ ዝኸውን ዒላ፣ ምውዳድ ጻህያዊ ጸዓት፣ ምዝርጋሕ መስመራት፣ ከምኡውን ምህናጽን ምትካልን ኣጋንእ ከም ዘጠቓልል ብምጥቃስ፣ ንዝነበሮም ጸገም ከም ዝፈትሖ ገሊጾም። ኣብ ምሕደራ ቀረብ ማይ ሆሚብ ዝነጥፍ ኣቶ ገብራይ ሓሲብ፣ ውሕሉል ኣጠቓቕማ ብምኽታል ቀጻልነት እቲ ፕሮጀክት ንምርግጋጽ ዘኽእል ኣገባብ ተኣታትዩ ከም ዘሎ ኣነጺሩ። ኣመሓዳሪ ምምሕዳር ከባቢ ሆሚብ ኣቶ ዋሃጅ ዑስማን ብወገኑ፣ ኣብ 13 ዓድታት ኣስታት 3,000 ትንፋስ ዝነብራ ምምሕዳር ከባቢ ሆሚብ፣ ኣብ ርእሲ እቲ ዝጸንሓ ኣገልግሎታት ትምህርትን ጥዕናን፣ እዚ ተዋዲዱ ዘሎ ፕሮጀክት ቀረብ ማይ ኣብ ምዕባለኣን ምዕባለ እቲ ከባብን ደፋኢ ኣበርክቶ ከም ዝህልዎ ኣብሪሁ። ነበርቲ ምምሕዳር ከባቢ ሆሚብ ቅድሚ እዚ ፕሮጀክት ምውዳዱ ማእከል ስልጠና ሃገራዊ ኣገልግሎት ብቦጣት ከስትዮም ምጽንሑ ይፍለጥ። ምምሕዳር ከባቢ ሆሚብ ኣብ ንኡስ ዞባ ፎርቶ ሳዋ ዝሰፍሐ መስኖኣዊ ልምዓት ዝካየደላ ምምሕዳር ከባቢ እያ። ኣብ ዞባ ደቡብ ከተማ ደቀምሓረ ብምትሕብባር ምምሕዳር ቤት ጽሕፈት ንኡስ ዞባን ፕሮጀክት ዓዲ ሃሎ ቁጽሪ 4 ኣዝዩ ተበላሽዩ ዝነበረ 5 ኪሎ ሜተር ጽርግያ ብሓገዝ ዓበይቲ ማሽነሪ ብምሩጽ ሓመድ ተጸጊኑ። ነቲ ስራሕ ዝመርሖ ኢንጂነር ዘርኢ ተስፋገርግሽ፣ ምጽጋን እቲ ጽርግያ ማሕበራውን ቁጠባውን ኣገዳስነት ከም ዘለዎ ሓቢሩ። ስዒቡ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ኣሜሪካ ብሕማም ኮሮና ቫይረስ ናይ ዝሞቱ ቁጽሪ ናብ ልዕሊ 40,000 ክብ ከም ዝበለ ኣብ ዝግለጸሉ ዘሎ፣ ኣብታ ሃገር ነቲ ለበዳ ንምቁጽጻር ተተግቢሩ ዘሎ ናይ ምንቅስቓስ እገዳታትን ናይ ማሕበራዊ ምርሕሓቕ ፖሊሲታትን ክለዓል ዝጽውዕ ሰላማዊ ሰልፍታት ተኻይዱ። ልዕሊ 18,000 ካብቶም ኣብ ኣሜሪካ በቲ ሕማም ዝሞቱን ሓደ ሲሶ ናይቶም በቲ ቫይረስ ዝተለኽፉን ኣብ ከተማ ኒውዮርክ ምዃኖም ጸብጻባት ጥዕና ይጠቕሱ። እዚ ከምዚ ኢሉ እንከሎ፣ ነበርተን በቲ ለበዳ ብኸቢድ ዘይተጸልዋ ዘለዋ ክፍላተ ሃገር ብሰንኪ ተኣታትዩ ዘሎ ናይ ምንቅስቓስ እገዳታት ማሕበረ ቁጠባዊ ኩነታቶም ከም ተሃስየ ብምግላጽ፣ ብ19 ሚያዝያ ኣብ ጎደናታት ብምውጻእ እቲ እገዳታት ክለዓል ከም ዝጸውዑ ተቓሊሑ። ኣብ ኣህጉር ኤውሮጳ ብሓፈሻ መጠን ሓድሽ መልከፍቲ ለበዳ ኮሮና ቫይረስ ንተኸታታሊ መዓልታት ከም ዝነከየ እዩ ዝግለጽ ዘሎ። ብ19 ሚያዝያ ኣብ ስጳኛ ልዕሊ 410፣ ኣብ ኢጣልያ ልዕሊ 433፣ ኣብ ፈረንሳ ልዕሊ 395፣ ኣብ ብሪጣንያ ድማ 596 መጠን ሞት ተመዝጊቡ ኣሎ። ኣብ ኣህጉር ኤውሮጳ ሃስያ ለበዳ ኮሮና ቫይረስ ድሒሩ ኣብ ዝተቐልቀለላ ብሪጣንያ ድማ ልዕሊ 120,000 ከም ዝተለኽፉን ልዕሊ 16,000 ከም ዝሞቱን ጸብጻባት ጥዕና የነጽሩ። ኣብ ቱርኪ ቁጽሪ በቲ ቫይረስ ዝተለኽፉ ናብ ልዕሊ 86,000 ክብ ብምባሉ፣ እታ ሃገር ነታ ልዕሊ 82,000 መልከፍቲ ዝተመዝገበላ ኢራን ብምብላጽ፣ ድሕሪ ሃገራት ኤውሮጳ እታ ዝበዝሐ መጠን መልከፍቲ ኮሮና ቫይረስ ዝተመዝገበላ ሃገር ኮይና ኣላ። ብኮሮና ቫይረስ ብጠቕላላ ኣብ ዓለም ልዕሊ 2.4 ሚልዮን ሰባት ክልከፉ እንከለዉ፣ ልዕሊ 165,000 ድማ ሞይቶም ኣለዉ። ብኻልእ ወገን፣ መንግስቲ ቻይና ኣብ ከተማ ቤጂን ተነቢሩ ዝነበረ ናይ ምንቅስቓስ እገዳታት ብልዑል መጠን ከም ዘፋኾሶን ዜጋታት ናብ ስራሕ ክምለሱ ከም ዝጀመሩን ይግለጽ ኣሎ። እንተኾነ፣ ሰብ መዚ ጥዕና ቻይና ዜጋታት ኣብ ምንቅስቓሳቶም ጥንቁቓት ክኾኑ ክጽውዑ እንከለዉ፣ ተነቢሩ ዘሎ ናይ ማሕበራዊ ምርሕሓቕ ፖሊሲታት እውን ኣብ ቦትኡ ከም ዝጸንሕ ኣፍሊጦም ኣለዉ። ኣብ ምዕራባዊ ሸነኽ ኬንያ ኣብዚ ሳልስቲ እዚ ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ዛጊት ቁጽሮም ብልክዕ ዘይተነጸረ ሰባት ሞይቶም ክኾኑ ከም ዝኽእሉ ማዕከናት ዜና እታ ሃገር ብ19 ሚያዝያ ኣቃሊሐን። እቲ ብርቱዕ ዝናብ ብዘስዓቦ ሓደጋ ውሕጅ ሓያሎ ኣባይትን ትካላትን ከም ዝዓነወ ዝጠቕሱ ጸብጻባት፣ ሓያሎ ደሃዮም ዘይተረኽበ ሰባት እውን ምህላዎም ኣነጺሮም። ሓያሎ ምምሕዳራት ከባቢ በቲ ባህርያዊ ሓደጋ ብኸቢድ ተሃስየን ብምህላወን፣ ኣብ ሓያሎ ከባቢታት ሓደጋታት ምህማም መሬት ዘስዓቦ ዕንወት ከም ተኸስተ እውን ኣረዲኦም። በቲ ባህርያዊ ሓደጋ ብኣሽሓት ዝቑጸሩ ነበርቲ ናይቲ ከባቢ ብዘይ መጽለሊ ተሪፎም ምህላዎም እውን ተሓቢሩ። ኣብ 2019 ኣብቲ ከባቢ ብዝሃረመ ብርቱዕ ዝናብ ዘስዓቦ ሓደጋ ምህማም መሬት 40 ሰባት ከም ዝሞቱ ጸብጻባት ይዝክሩ። ዛጊት መንነቶም ዘይተነጸረ ዕጡቓት ኣብ ሰሜናዊ ምዕራብ ናይጄርያ ኣብ ልዕሊ ዝርከባ ሓያሎ ዓድታት ብዝፈጸሞ መጥቃዕቲ ብውሕዱ 47 በርጌስ ዜጋታት ከም ተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። እቲ ዝሓለፈ 18 ሚያዝያ ዝተፈጸመ መጥቃዕቲ ኣብ ዝምታን ራስያን ብዝተዋፈሩ ጉጅለታት ሸፋቱ ከም ተኻየደ ዝጠቐሶም ሰብ መዚ ጸጥታ ንምህዳኖም ዝዓለመ ወተሃደራዊ ወፍሪ ይሰላሰል ምህላው ኣረዲኦም። ኣብቲ ናይ ራስያን ዝምታን መጥቃዕቲ ኣስታት 300 ዕጡቓት ከም ተሳተፉ ንናይ ዓይኒ መሰኻኽር ብምጥቃስ ማዕከናት ዜና ገሊጸን። ኣብ ናይጄርያ ዝካየድ ምንቅስቓስ ጉጅለታት ገበነኛታት ነታ ብብዝሒ ህዝቢ ኣብ ኣህጉር ኣፍሪቃ ኣብ ቀዳማይ ደረጃ እትስራዕ ሃገር ምስ ሽበራዊ ምንቅስቓስ ቦኮ ሓራም ዘካየዶ መጥቃዕትታት ተደሚሩ ከቢድ ጸጥታዊ ብድሆ ፈጢሩላ ከም ዘሎ ይሕበር። ኣብ ዞባ ኖቫ ስኮትያ ካናዳ ሓደ ናይ ፖሊስ ክዳን ዝወደየ ዕጡቕ ብዝፈጸሞ መጥቃዕቲ ፈኲስ ብረት ኣባል ፖሊስ እትርከቦም 16 ሰባት ከም ተቐትሉ ተሓቢሩ። እቲ ዕጡቕ 12 ሰዓታት ድሕሪ ዝወሰደ ሃድን ምስ ሓይልታት ጸጥታ ብዝተኻየደ ምልውዋጥ ተኹሲ ከም ተቐትለ ተሓቢሩ። እቲ ዕጡቕ ኣብ ዝተፈላለየ ከባቢታት እታ ክፍለ ሃገር እናተንቀሳቐሰ ሓያሎ ሰባት ከም ዝቐተለ ዝሓበሩ ሰብ መዚ ጸጥታ፣ ቁጽሪ ግዳያት ካብቲ ዝወሃብ ዘሎ መግለጺ ዝዛየደ ክኸውን ከም ዝኽእል ኣሚቶም። እቲ መጥቃዕቲ ኣብ ርሑቕ ከባቢታት ካናዳ ኣብ እትርከብ ከተማ ፖርታፒኪ ከም ተኻየደ ዘቃልሓ ማዕከናት ዜና፣ ብዓይነቱ ኣብቲ ከባቢ ናይ ፈለማ ተርእዮ ምዃኑ ይሕብሩ። ዛጊት እቲ ዕጡቕ ነቲ መጥቃዕቲ ክፍጽም ዝደፋፍኦ እንታይ ምዃኑ ዘነጽር ሓበሬታ የለን። ቀዳማይ ሚኒስተር ካናዳ ጃስቲን ትሩዶ ነቲ መጥቃዕቲ ዝኹንን መግለጺ ኣውጺኡ ኣሎ። ኣዝዩ ተሪር ዝኾነ ሕግታት ዋንነት ውልቃዊ ብረት ከም ዘለዋ ኣብ እትግለጽ ካናዳ፣ መጥቃዕትታት ፈኲስ ብረት ልሙድ ተርእዮ ከም ዘይኮነ ይግለጽ። ኣሜሪካ ኣብ ሰሜናዊ ሸነኽ ሶርያ ዓስኪሮም ናብ ዘለዉ ዕጡቓት ወገናት ገዚፍ ሎጂስቲካዊ ሓገዝ ከም ዝለኣኸት ካብቲ ከባቢ ዝተፈነወ ዜና ኣረዲኡ። ብመሰረት እቲ ሓበሬታ፣ ብ18 ሚያዝያ ነቲ ሓገዝ ዝጸዓና ኣስታት 50 ዓበይቲ መካይን ኣሜሪካ ናብቲ ከባቢ ከም ዝኣተዋ ተፈሊጡ። እዚ ዝግለጽ ዘሎ፣ ሰራዊት መንግስቲ ሶርያ ኣንጻር ዕጡቓት ወገናት እወታዊ ገስጓስ የመዝግብ ከም ዘሎ ኣብ ዝቃልሓሉ ዘሎ እዋን እዩ። በዚ ድማ ኣሜሪካ ትገብሮ ዘላ ደገፍ ነቶም ዕጡቓት ብምትርናዕ ንቕልውላው ሶርያ ከናውሖ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ሶርያውያን ኣንጻር ህላወ ግዳማዊ ሰራዊት ዘካይድዎ ተቓውሞታት ይሕይል እኳ እንተሎ፣ ብኣንጻሩ ኣሜሪካ ህላወያ ኣብ ሶርያ ንምውሓስ ትሰርሕ ከም ዘላ እዩ ዝግለጽ። ኣብ ወርሒ ጥቅምቲ 2019 ሰራዊታ ካብ ሶርያ ከም ዝሰሓበት እትገልጽ ኣሜሪካ፣ ዒላታት ነዳዲ ሶርያ ንምሕላው ልዕሊ 500 ወተሃደራት ከም ዘትረፈት ኣይርሳዕን። ይኹን እምበር፣ ተወሳኺ ሰራዊትን ኣጽዋርን ናብታ ሃገር ትልእኽ ብምህላዋ፣ ጠቕሊላ ናይ ምስሓብ መደብ ከም ዘይብላ ወተሃደራውያን ተንተንቲ ይሕብሩ። እዚ ከምዚ ኢሉ እንከሎ፣ ኣንጻር ዕጡቓት ወገናት ሶርያ ከተካይዶ ንዝጸንሐት ወተሃደራዊ ንጥፈታት ከም እተሐይሎ ትገልጽ ዘላ ቱርኪ፣ ኣብዚ ሳልስቲ እዚ ናብ ሰሜናዊ ሸነኽ ሶርያ ተወሳኺ ሰራዊት ከም ዝለኣኸት ይግለጽ ኣሎ። ሃገራት ምዕራብ ረብሓታተን ንምውሓስ ኣብ ሶርያ ዝገብርኦ ዘለዋ ምትእትታው ንኩነታት እታ ሃገር መመሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ታሕተዋይ ባይቶ ፈረንሳ ብሰንኪ ኮሮና ቫይረስ ዝስዕብ ክሳራታት ንምቅላል 110 ቢልዮን ዩሮ ህጹጽ ባጀት ክስላዕ ወሲኑ። ዝዓበየ ክፋል እቲ ባጀት ስራሕ ኣቋሪጸን ንዘለዋ ትካላትን ኩባንያታትን ኣብ ስራሕ ተጸሚዶም ንዘለዉ ክኢላታት ጥዕና፣ ከምኡውን ጸኒዑ ብዘሎ እገዳታት ቁጠባዊ ኩነታተን ንዝተሃስያ ስድራ ቤታት ክወሃብ ምዃኑ ሰብ መዚ ፈረንሳ ሓቢሮም ኣለዉ። ላዕለዋይ ባይቶ ፈረንሳ ዝመጽእ ሰሙን ነቲ ባጀት ከጽድቕ ትጽቢት ከም ዝግበር እዩ ዝግለጽ ዘሎ። መንግስቲ ፈረንሳ ሳዕቤናት ኮሮና ቫይረስ ንምጉዳል ዝዓለመ ባጀት ክስልዕ እዚ ንኻልኣይ ግዜ ምዃኑ ዝሕብሩ ጸብጻባት ኣቐዲሙ 45 ቢልዮን ዩሮ ከም ዝሰልዐ የረድኡ። ኣብታ ሃገር ካብ መፋርቕ ዝሓለፈ ወርሒ መጋቢት ዝተኣወጀ ካብ ገዛ ናይ ዘይምውጻእ ኣዋጅ ክሳብ 11 ግንቦት ተናዊሑ ብምህላዉ፣ ማሕበረ ቁጠባዊ ጸገማት ብተዓጻጻፊ ክዛይድ ከም ዝኽእል እዩ ዝእመት ዘሎ። ኣብ ፈረንሳ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 19,000፣ ናይ ዝተለኽፉ ድማ ናብ ልዕሊ 150,000 ደይቡ ከም ዘሎ ይግለጽ። ዝኸበርኩም ተኸታተልቲ፣ ሎሚ ሶኒ 20 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።